Hello, hi, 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 everybody. I miss you, everybody. ንሰ ሎማዓንቲ ዘእተኽዋ ምኽንያት ብዙሕ ቁም ነገር ከይትጽበዩ ካባይ ለምቅነ ጥራሕ ኣለኹ ንምባል፣ ኣብ መትከለይ፣ ኣብ ዕላማይ፣ ኣብ መርገጽየይ ከም ዘለኹ ንኹልኹም ብጾት ክሕብር እየ ኣትየ። ምኽንያቱ ብዙሓት ጠፊእኪ ሄሉ ደሓን ዲኺ? ጠፊእክና ላይፍ ትኣትዊ የለኽን ገለ ምስ በልኩም ባባባ ኣለኹ ኣለኹ ክብለኩም እየ። ብዝኾነ ሰላም ዲኹም? ከመይ ከ? ከመይ ቀኒኹምለይ? ንፋስ ዓድና እናስተማቐርና ኢና ዘኪርናኩም። ጠፊኤኩም ቀንየ ዶ ሓቀይ? ኣብዚሖሞ ኣብ ፌስቡክ በዚሑ፣ በዚሑ፣ በዚሑ። ሱቕ ኢልካ፣ እ? ቁሩብ እቲ ኲናት ሕድሕድ ንበይኖም ክገብርዎ ኢልና ኢና ኣልጊስናሎም። ኤኒወይ፣ ሄለን ከም ድሌታ ከም ቀደማ እያ ዘላ። ሓድሽ ነገር ከም ዘየለ ክሕብረኩም ይደሊ፣ ግን ከኣ ቁሩብ እዚ ናይ ፌስቡክ ለንቅነ ዝቐነየ ኲናት፣ ድፋዕ ዘይብሉ ኲናት፣ ኣጽዋር ዘይብሉ ኲናት፣ ውሕጅ፣ ውሕጅ ዘለዎ ጥራሕ ኲናት፣ መልሓስ፣ መልሓስ። ዘረባ ጥራሕ ቀንዲ እሞ፣ ፈኸራ ዘረባ ክቐትለካ እየ፣ ክቐትለኪ እየ፣ ቦታ ከብዚ ኣበይ ኣለኺ፣ ኣበይ ኣለኻ፣ በዚ መጻኹኻ፣ ከድኩኻ፣ ሓዝኩኻ፣ ገለ ምስ ቀነየ፣ ባዕ፣ እስከ ሱቕ ኢልና ክንዕዘብ ኢልና ኢና ክንዕዘበኩም ቀኒና። ብዝኾነ መቸም እንቋዕ ካባኹም ተፈጠርና ኣይትሰኣኑ። ተጉሂና ኣለኹም፣ በጃኹም ተጉሂና ኣለኹም ኩልኹም። ሓደን ሓደን ከይፈላለኹ ሕጂ ክነግር፣ እዚኣ ወርሒ እዚኣ 30 መዓልቲ እዚኣ ዝቐነየት ነገራት ትግበር ኣብ ፌስቡክ ማራ ነቲ መንነትካ ነቲ ዜግነትካ ገለስ ቁሩብ መዳኸሚ ይኸውን ኣሎ። ነቲ ቃልሲ መዳኸሚ፣ you know፣ ሓደ ብስምዒት ዝገበሮ ነገራት፣ ሓደ ብስምዒት፣ ካብ ስምዒት ተበጊሱ ዝገብራ ነገር ነቲ ቃልሲ ማዕረ ክንደይ ተዳኽሞ ቁሩብ ይርደአና ዘሎ ኣይመስለንን ዘሎ ኩልና ማለት እዩ። እቲኦም ደለይቲ ፍትሒ ኣብ ሓደ ግላዊ፣ ሓደ ግሊ ሰብ ማለት እዩ፣ ደላይ ፍትሒ ኮይኑ ሓደ ክንሱ ዝገበራ ንሃገር ንህዝቢ ትትንክፍ ነገር ንኹልና ንቃልስና ድሕሪት ከም ትስሕበና ክትፈልጡ ኣለኩም። ሓደ ማለት እዩ። ክልተ ይኮነ ሰለስተ ይኮነ ሓደ ይኣክል እዩ ነገራት ፋሕ ከብል ማለት እዩ። I don't know፣ ሽም ክገልጽ ኣይደልን እየ። ለንቅነ ግን I'm not happy፣ ተሓጒሰ ኣይቀነኹን። በቃ በብኢድና ጌርናዮ ኩሉ እቲ ውሳኔታት፣ ብምኽሪ ተማኺርና ነንሕድሕድና ኣብ ክንዲ ንውስኖ፣ ሓደ ደላይ ፍትሒ ሓሪቑ ድዩ፣ ምስ ዝኾነ ተጋራጪ ድዩ፣ እዚ ስርዓት እዚ ኣምሪርዎ ድዩ፣ እቲ ዝውስኖ ዘሎ ውሳኔ ኣብ ቃልስና ብዙሕ የዳኽመና ኣሎ። You know? ብጥርናፍ፣ ጥርኑፍ እዩ እቲ ሓሳብ፣ you know? ሕጂ ኣነ ከም ሄለን ኮይነ ዝገብሮ ነገራት ንኹልኹም ከም ዝልክመኩም ፈሊጠ ብዙሕ ነገር ዝገደፍክዎ ኣሎ። እቲ ጸርፊ ድዩ ገለ ብዙሕ ነገር ኣሎ ዝገደፍክዎ። ምኽንያቱ ኣነ ዝገብራ ነገር ንኹላ ደላይ ፍትሒ ለኻኺማ፣ ብሽመይ ደላይ ፍትሒ ክጽረፍ ኣይደልን እየ። ሕጂ ኩልና ኸኣ ከምኡ ክንሓስብ ኣለና። ሓደ ክንስኻ ማለት እዩ፣ እቲ ሽም፣ እቲ ናህና ቃልሲ ንድሕሪት እዩ ዝምለስ። ፋሕብትን ኢኻ ተብል ዘለኻ። ጽቡቕ ኣይኮነን። ትውስንዎ ውሳኔታት ኣብ ዝኾነ፣ ብፍላይ ኣብ ጉዳይ ሃገር፣ ጉዳይ ህዝቢ፣ ጉዳይ መስዋእቲ፣ ብዙሕ ነገር ኣሎ። ክትውስንዎ ከለኹም ሰብ ኣማኺርኩም ክትውስንዎ ዘለኩም። ሰብ ክተማኽሩ፣ ዓበይቲ ድዮም፣ ብጾትኩም ድዮም፣ ወላ ውድብኩም ድዩ፣ ክተማኽሩ ኣለኩም። ምኽንያቱ እዚ ከይተገብረ ትውስንዎ ዘለኹም ውሳኔታት፣ ኣሚን የሕዝነኒ ኣሎ። ኣነ ኣይተሓዙለይ፣ ኣብ በይነይ ኣይመስለንን እዩ እዚ ነገር። ንኹልና ማለት እዩ ድሕሪት እዩ ዘትርፈና ዘሎ። ብኸምኡ እየ ኸኣ ጠፊኤ ቀንየ ኣነ። ምኽንያቱስ ወላ ሓንቲ ክብል ኣይክእልን እየ። ኣብ ካሊእ ዳይረክሽን ከለና ንቕድሚት እናኸድካ ከለኻ ንድሕሪት ዝጎትት፣ በቲ መንጎ ኣትዩ ሓደ ገለ ዝገብር፣ ዋ፣ ብዙሕ ነገር ይግበር ኣሎ። ዘይተረደአኒ ነገር ኣደኖ እቲ ዕላማ ንምንታይ እዩ? ግን ሓንቲ ዕላማ ናተይ ኣነ ዝፈልጣ ህዝብን ሃገርን፣ ድሕነት ህዝብን ሃገርን ንሰላም፣ ንፍትሒ፣ ንፍቕሪ እዩ። ካሊእ ሓሳባት ሃልዩኒ ኣነ መቸም ኣብ ደንበ ፍትሒ መጻኹን። እቶም ካልኦት ከዓ ከምኡ ክትኮኑ ተስፋ ገብር። ግን እቲ ካሊእ እቲ ናይ ጓል መንገዲ ሓሪቕና ንውስኖ ዘሎ ውሳኔታት፣ ንውስኖ ዘለና ውሳኔታት ኣይ ንዓና ኣድማዒና ኣይኮነን። ምኽንያቱ ሓሪቐ ብዙሕ ነገር ይገብር እየ ኣብ ህይወተይ፣ ኣድሚዕኒ ይፈልጥን እዩ ንዓይ። ዝኾነ ብፐርሰናል ህይወትካ ረኣዮ። ሓሪቕካ ብዙሕ ትፍጽም ኣለኻ። ንዓና እንታይ ንኸውን ኣለና? ለንቅነ ተስተብሂልኩምሉ ኩልኹም ክነግረኩም ኣብዚኣ ሽም ሓደን ሓደን ከይበልኩ፣ እቲኣ ሓሪቕኩም ኣብ ህዝቢን ኣብ ናይ ሃገርን ጉዳይ ትውስንዋ ዘለኹም ውሳኔታት ኣስተብህሉላ። ኣስተብህሉላ። እንታይ ይገብር ኣለኹ? ነቲ ናተይ ዕላማሲ እንታይ ክገብሮ ይኽእል እዚ ነገር እዚ ገለ ኢልኩም ኣስተብህሉላ። ምኽንያቱ ዋ ማራ ሕማቕ ኣለና ለንቅነ። You know? ገዛ ገዛ ጸወታ ጌርናዮ። ብዙሕ ነገር ኣሎ ክግበር ዘይግብኦ ነገር ይግበር ኣሎ። So it's not like እቲ ናህና ሓሳብ ኣይኮነን፣ ንዓወት ኣይኮነን። እንታይ እሞ ክብለኩም እየ? ንዓናስ ብዙሕ ነገር hopefully ክርዳእኩም ተስፋ ገብር። በጃኹም መብዛሕትኹም ማለት እዩ ኣብዚኣ ዘለኹም ነንሕድሕድና ማለት እዩ ንድሕሪት ዝጎተና ነገራት ኣይንግበር። ኣነ ሄለን ተስኤ ናይ ህዝቢ ናይ ሃገር ነገራት ክትንክፍ ከለኹ ክማኸር ኣለኒ ምስ ሰብ። እዚ ሱቕ ኢልካ ንእሽተይ ነገር ትግበር ነገር ኣብ ከቢድ ነገር እያ ተውድቐካ። ንፐርሰናል ንዓኻ ሓደ ነገር ንሓደ ነቲ ዝገበረ ንዓይ ንገለ ፐርሰናል ምፍርራሕ ኣይኮነን እዚ። እዚ ፐርሰናል ሓደ ከይመጸኒ ከምዚ ኖ፣ ሓደ ንሓደ ኣይፈርሕን እንድዩ። ግን ኖ፣ ነቲ ቃልሲ ክንዕብዮ እምበር ክነውርዶ ክነውድቆ የብልናን። ሕጂ ብዙሕ ሰብ ሕብረተሰብ ዝትንክፍ ነገራት ኣይንግበር። ነቲ ሕብረተሰብ እናተንከፍካ ሕብረተሰብ ክተድሕን መቸም ኣይትኽእልን ኢኻ። ንሕብረተሰብና ሲ ብዝተፈላለየ መንገዲ ኣይንተንክፎ። ንሕና እቶም ካልኦት ግደፍዎም። እቶም ደለይቲ ፍትሒ ንበሃል ግን ነቲ ናህና ሕብረተሰብ ህርመት ልቡ ዝትንክፍ ነገራት ኣይንግበር። ያ ልቡ ዝጎድእ ነገራት ኣይንግበር። ገና ዘይማዕበለ ሕብረተሰብ እዩ ዘለና። ገና ድሕሪት ዘሎ ሕብረተሰብ እዩ ዘለና። ገና ከምቲ ንሕና ተረዲእና ከም መንእሰይ መጠን ገለ ብዙሕ ዘይተረድኦ ሕብረተሰብ ኣለና። ሕጂ ንዚ ሕብረተሰብ እዚ ብናቱ ዓይኒ ብናቱ ኣተሓሳስባ ጌርና ከቢድ ነገር ክንጽዕኖ የብልናን። ዘይተጸበዮ ነገር ክንገብሮ የብልናን። ንሱታት ይግበር ኣሎ። ኣብዚ ፌስቡክ ዝዕዘቦ ዝቐነኹ ነገራት እቲ ሕብረተሰብ ዘይቅበሎ፣ እቲ ሕብረተሰብ ልቡ ዝጎድኦ፣ ነቲ ሕብረተሰብ ነገራት ክግበር ቀንዩ፣ ክዝረብ ቀንዩ። ኣነ ኣይድግፎን እየ እዚ ነገር እዚ። ካብ ከምዚ ዝወጻኹ ሰብ እየ። ዝኾነ ነገር ኣንጻር ሕብረተሰብ ህዝቢ ኤርትራ ክገብር ኣይደልን እየ። ክተናኽፎ ኣይደልን እየ እዚ ህዝቢ። ጀስ ክንቃለስ ተኾይና ግን ኣኽቢርና ንቃለስ። ክብሪ ሕሉፍ ነገራት ኣሎ። ቃልስና እንታይ እዩ ነስተብህለሉ። ኣየናይ መሰረት ሒዝና ኢና ነቲ ቃልሲ ከዓ ተበጊስናሉ ነስተብህል። ሕሉፍ ታሪኽካ እናጨፍጨፍካ፣ ሕሉፍ ታሪኽካ እናደምሰስካ፣ ሕሉፍ ታሪኽ እናናሾኻ ታሪኽ ክትሰርሕ ምብጋስ ማለት ካብ ታሪኽ ኣይመጻኻን ማለት እዩ። እስኻ ስቕ ኢልካ ካብ ገለ ነጢብካ ሓድሽ ታሪኽ ክትሰርሕ ትብገስ ዘለኻ ኢኻ ማለት እዩ። ታሪኽ ዘይነበረካ ሕብረተሰብ ከም ዘይኮንካ ኣጸቢቕካ ትፈልጥ ኢኻ። ሕጂ እዚ ታሪኽ ዘሎ እቲ ትሕብሮ፣ እቲ ትነግረሉ፣ እቲ ትዛረበሉ፣ እታ ትጽውዓ ሃገር፣ ከምዚ ሕጂ ንስኻ ትቃለሰላ ዘለኻ ዝቃለሱላ ዝነበሩ ሕሉፋት ኣለውና። ሕጂ ንዕኦም እናተንከፍካ፣ ንዕኦም እናናሸኻ፣ ንዕኦም ብዙሕ ሽምን ዘይሽምን እናሃብካ ዝመጽእ ዓወት ከም ዘየለ ክሕብረኩም ይደሊ ኣነ። ኣይትሓዙለይ፣ እዚኣ ናተይ እምነት እያ። ምኽንያቱ ታሪኽ እናረገጽካ ሓድሽ ታሪኽ ክትምስርት ኣይትኽእልን ኢኻ። ምኽንያቱ ኩሉ ግዜ ታሪኽ ሱር ኣለዎ፣ መሰረት ኣለዎ። እዚ ዘለኻዮ ደረጃ ከዓ መሰረት ከም ዘለዎ ፍለጥ። እዚ ዘለኻዮ ኣተሓሳስባ ሒዝካዮ ዘለኻ ሃገረይ፣ መሬተይ ኤርትራ፣ ሃገረይ፣ ህዝበይን ጽቡቕ የለን ኢልካ ኣብ ቃልሲ ዘብቅዐካ ደረጃ ሕሉፍ መሰረት ከም ዘለዎ እመነሉ። ሰረቲ ከም ዝነበርዎ እመነሉ። ነዚ ነገር እዚ ዝሓለፉ ከማኻ ከምዚ ከም ክትሓልፍ ተዳሊኻ ከም ዘለኻ ዝሓለፉ ከም ዘለዉ እመነሉ። ንዝሓለፉ ረሲዕኻ ግን መጻኢኻ ምርሳዕን ዘይምርሳዕን ዘይኮነ ንዝሓለፈ ኣይተናሹ፣ ሽም ኣይተበላሹ፣ ክብረት ሃብ፣ ሪስፔክት ዝበሃል ኣሎ። እምበር ሕሉፍ ታሪኽ እናጸቐጥካ፣ እናጨፍጨፍካ፣ እናናሸኻ፣ እናጸረፍካ መጻኢ ታሪኽ ንምስራሕ ናይ ባዕልኻ ዓወታት ንምግባት ድዩ እቲ ዕላማ ኣይርዳእንን ኣሎ ናይ ለንቅነ ዝካየድ ዘሎ። ግን ሓደ ጉዳይ ክትገብር ንኽትስዋእ ትዳሎ ከለኻ ንሓንቲ ነገር፣ ኣነ ከምዚ ክገብር እየ ንቃለስ ድሕነት ሃገር ህዝቢ ክትብል ከለኻ ንዚ ነገር እዚ መሰረት ከም ዘለዎ ክትፈልጥ ኣለካ። ተቃለስቲ ከም ዝነበሩ ኣብዚ ደረጃ እዚ ዘብፅሕዎን ብዙሕ ደረጃታት ክበፅሑ ዝሓለፉ ተበጀው ስዋኣት ከም ዘለዉ ክትኣምን ኣለካ። ኣበይ በፂሖም፣ ኣበይ የብፂሖሞ፣ ኣበይ የብፅሕዎ ንሱ ብዘየገድስ ንስኻ ካብኡ ተቐቢልካ ኣበይ ከብፅሖ ክትሓስብ ኣለካ። እምበር ዝሓለፈ ታሪክ እናረገፅካ እናናሸኻ ኣብ ትበፅሖ ኣብ ትዓልቦ መሬት የብልካን። ኣብ ዓወት ኣይኮነን። ካሊእ ኣይደኖ ክትበፅሕ ትኽእል ኢኻ። ፋሕብትን እቲ ሕብረተሰብ ክብል ገለ ብዙሕ ተዘይኮይኑ ኣብዚ ለንቅነ ዝቐነየ ጉዳያት ዓወት ከም ዘየለ ክሕብር ይደሊ ኣነ። I'm serious። ሕጂ ኸዓ ኣነ እዚኣ ክብል እየ ኣትየ ሎማዓንቲ፣ ኣለኹ ክብለኩም ኣብኡ ከለኹ ካብ እቲ ጉዳይ ንዓይ ዘይመምፅኢ ዘይለንቅነ ክዕዘብ እየ ቀንየ። ብዙሕ ነገራት ዘይተቐበልክዎ ብዙሕ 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 ክዛረበሉ ዘይደሊ ጉዳያት ስለ ዝረኣኹ ዋ እንታይ ገደሸኒ ኸ ሱቕ ዘይብል እየ ኢለ ሱቕ ኢለ ቀንየ። So እዚኣ እያ እታ ናተይ ሓሳብ። ዝኾነ ነገራት ዓወት ታሪኽ ሃገረይ መሬተይ ክትብል ርስተይ ክትብል ከለኻ እታ ርስቲ እታ መሬት እታ ግራት እታ ዓውዲ ናትካ መን ኣጽኒሒልካ ክትሓስብ ኣለካ። ባዕላ እታ መሬት ኮፍ ኢላ ኣይጸንሐትካን መቸም። እዚ ክትሓስብ ኣለካ። ኣፍካ በብዝሃበካ፣ ርእስኻ ዘዝሓሰበትልካ ብኣፍካ ብመልሓስካ ደርጒሕኻ ሽዑ ሕንፍሽፍሽፍሽፍሽ ረኣዩና ከመይ ኢልና ቀኒና ኩልና ርኢናያ ኢና። ነንሕድሕድና ንጸራረፍ፣ ሓደ በቲና ሓደ ይጸርፍ፣ ሓደ በቲና ሓደ ሆ ሆ ሱቕ ኢልካ ምሽ ኣሎ ዝሕፍር ነገር። ከምኡ ኢና ቀኒና። ንምንታይ? እቲ ውሳኔታት እዩ። እቲ ውሳኔታት ተማኺርካ ክትውስኖ ኣለካ። እዚ ብዛዕባ ህዝብን ሃገርን እዩ። እቶም ሰባት ብዛዕባ ናይ ገዛውቲ ባእሲ ኣይኮነን፣ ናይ ደቂ ገዛውቲ ባእሲ ኣይኮነን። እቲ ሓደ ገዛውቲ ኩዕሶ እግሪ ጸወታ ኣይኮነን። ሓንቲ ነገር ክትጽይቕ ከለኻ ኣብ ናይ ሃገራዊ ነገር 10 ዓመት ንድሕሪት ከም ትምለስ ክትፈልጥ ኣለካ። ብዘየገድስ መን እዩ፣ ብዘየገድስ እንታይ ትገብር ኣለኻ። ድሕሪት ድሕሪት ዘትርፈና ነገር ኣይትብሉና። ብዝኾነ ኣነ ኣለኹ ክብል እየ ኣትየ ክምለሰኩም እየ ከዓ ኩሉ ግዜ ድላይት ፍትሒ፣ ኣብ መትከለይ ዘለኹ ኣብ መርገፂ ኣብ ዕላማ ሓንቲ ዕላማ መርገፅን ፍትሕን ሰላምን ንህዝቢ ኤርትራ እያ። ንሳ ከዓኒ፣ ሓርነት ንዚኣ እያ ቃልሰይ። ካሊእ ሕንፍሽፍሽ ብትንትን ነቲ ህዝቢ፣ ዝበታትን ነገራት ኣብ ውሽጠይን ኣብ ርእሰይን የለን ክህሉ እውን ኣይደልየን እየ። ከዓ ኩልኹም ደለይቲ ፍትሒ ከዓ ከምዛ ናተይ ኣተሓሳስባ ክትህልወኩም ተስፋ ገብር። ፍልልይና ንግደፎ በጃኹም፣ ንከባበር፣ ኩልና ንከባበር። ብፍላይ ብፍላይ ኣብ ሕሉፍ ታሪኽ ዘሎ ምዝንጣል ንግደፎ። ሕሉፍ ኣብ ዘየላ ነብሲ ንዘየላ ነብሲ ወኪልና ኣይንዛረብ፣ ብሕሉፋት ኣይንዛረብ። ናትና ንግበር ሕጂ። ሕሉፍ ሕሉፍ እዩ። ኩሉ ግዜ ዝሓለፈ ሰብ ነናቱ እጃም ነናቱ ኣበርክቶ ሂቡ እዩ። ናህና ኣበርክቶ ንሃብ ሕጂ። ተወዲኣ። እዚኣ ክብለኩም ዝደሊ እዚኣ ወደሓንኩም። ካሊእ ግዜ ክምለስ እየ። ናፊቐኩም ኣለኹ። ኣይትሓዙለይ ሓፂራ። ሶሪ። በቃ ቻው።